ሳሚ ሓወይ፣ ብልክዕ ህዝቢ ኤርትራ ኩሉ ለጋስ እዩ። ኣብ ምህላውን ደይ ምህላውን እዩ ክፈላለ ትኽእል። ሓንሳብ ሓንሳብ ከኣ ፍጠር ኸውን ካብ ደይ ኢልካ ትማወት ትክእል። ኣነስ ኣብ ሚድያ ወፅየ ክልምን ከለኹ ንሓደ ዝተሸገረ፣ ንሓደ ዝተወፅዐ፣ ኣብ ኣፍ ሞት ዘሎ ክልምነሉ ክወፅእ ከለኹ ደስ ኢልኒ ጸልየ እየ ከዓ ትገብሮ። ምሻሎ እግዚኣብሔር ሲ በቃ፣ ኣብ ዓይኒ ሰብሲ ተዋሳኢት ስለ ዝኾንኩ፣ ኣነ ኣብ ሚድያ ዝቐርብ ሰብ ስለ ዝኾንኩስ፣ ኣብዚኣ ዘላ ጓል ተይልካስ ወዲእኻ ኣለኻ፣ ሽዑ ኢኻ ሞይትካ በቃ። ወይ ፊልድ ክትቅየር ጥራይ ዘለካ። በቃ ነታ ምልማን ክኣትዋ ከለኻስ ቅድሚ ስእሊ እየ ድልምን ድጽሊ። ምሻሎ እቲ ሰብ ክድንገጸሉ፣ ገለ ደይሕፍር ህዝቢ እዩ ዘለና ንዓና። በየናይ ቋንቋ እየ እሞ ኣነ ደይ ለጋስ ወይ ርግምቲ ክኸውን ወይ ክዕቅብ ወይ ገለ ኢለ ክማወት፣ ሓደ ክስታይ ሰብ እንዳረኣኻ ገለ ካብ ደይብልካ ከማን ማለት እዩ። በዚ ኣጋጣሚ በቃ እንድዒ ኣነ ንህዝበይስ ደጋጊመ ከም ደፍቅሮን በቃ ፍሉያት ህዝቢ ምዃንናንሲ፣ ክትገልጽዮ። ክዛረብ ደስ እዩ ድብለኒ። ኩሉ ሰብ ፈልጥ እዩ፣ ኤርትራዊ ፈልጥ እዩ። ምክንያቱ ዋላ እውን ኣብ ገለ ኣፍሪካታት ወፂኻ ኣብ ትሪኦ ሲ ከምዚ ኩርዓት እዩ ዝስማዓካ ኤርትራውነትካ። ኣነ ብጣዕሚ እየ ኩርዕቲ ብኤርትራውነተይ። ምክንያቱ ይሪኦ ኣለኹ፣ ኣነ ስደት ኣይፈልጥን እየ፣ ኣብ ኤርትራ እየ ዘለኹ። ኣብ ኤርትራ ኮይነስ ሓግዝዎ፣ ክስቶ ሽግር ኣጋጢምዎ ኣሎ ክትብል ከለኻ ሲ ብሓንሳብ ክንዱ ደኣክል ገለ ሕሰቦ ኣሎ። ትማል ሳሮን ሲ ከይዳ፣ እቶም ገዛስ ክንስእሎም ከይድና፣ ጽባሒቱ ኤዲት ጌርናያ፣ ፖስት ጌርናያ። ርዳሃኒ? ክንዲ ምንታይ ድኸውን ገንዘብ መጺዋ? ድሕሪ ክልተ መዓልቲ ናብቲ ገዛ ከይደ ድሃይ ናይ ሳሮን ክገብር ማለት እዩ። እታ ድረኣኽዋ ሰበይቲ ድያ? እቲ ድረኣኽዎ ሰብኣይ ድዩ? ንሰላምን ሳምሶምን ሲ ገገዮም እየ ኣነ በቃ። እሳ ገለ ፍንሕንሕ ኢላ ጸኒሓትኒ በቃ ክትፍተወካ መዓት ገለ። ምሻሎ ከምዚ ዋላ እቲ ሰብ ዝፈልጥ እዩ ብህዝቡ ሲ፣ ምሕረት ካብ እግዚኣብሔር እንድዩ። ኣብ ትሕቲ እግዚኣብሔር ሲ ህዝብኻ መድሃኒትካ ምዃንካ ሲ ኩሉ ይፈልጥ እዩ። ካልኣይቲ ናይ ኣዱ እውን ኣላ፣ ርኢናያ ክንምለስ ኢና እሞ፣ እሳ ኸዓ ማራ ገሪማትኒ፣ ርኢናያ ንመለስ ደሓን። ኦኬ። እዋይ፣ ናይ ሜሮንሲ እንድዒ ኩሉ እኳ እዩ ጽቡቕ ኮይኑ። ብፍላይ ሓደ መዓልቲ ኣብ ገዛውቲ ስለ ዘለና ብሓንሳብ ቤትሮ ማኪና ተሰይሩ ኣብ ኣፍ ደገ ጸኒሓትኒ። ታክሲ እየ ዝጽበ ነይረ፣ ትሕለፍ ኢለ። እንታይ ኮንኪ? ኡፍ፣ ማኪናይ ተሰይራ፣ ሕጂ 6,000 ናቕፋ እዩ መዕረይ ኢላትኒ። ወይ እቲ ናይቲ መዕረይ ኣይረኣኹን። ኣቲ ሜሪ፣ ሓንቲ ጸገም ከዓ ኣለክ ደሊ። ሓንቲ እዚኣ ደኣ ከዕርዩልኪ እዮም ኢንሹራንስ። ክነግረኪ እንዶ ምሸት ዶ ንራኸብ ገዛ? ከምዚ ከምዚ ጸገም ኣላ ኢለያ። ንዒ፣ ንዒ፣ ደልየኪ ድብለኒ ሰብ ኣይፈቱን እየ፣ ኣወድእኒ ኢላትኒ። የዕሊለያ ሓንቲ ጽግምቲ ንፍዕቲ፣ ግድምና ዘለዋ ሰብ እያ፣ ጎረቤተይ እያ። እቲ ታሪኻ ከምዚ ኮይና ኢለ ምስ ኣዕለልኳ፣ ዋ፣ ንማኪናይ መዕረይ ኢላ ክትጭነቕ ጸኒሓስ እንታይ እያ ሜሮንሲ ኢለ በቃ ንባዕለይ 10,000 ኣውፂኣ ሂባትኒ። ሃብያ ኢላትኒ። እዋ፣ እንድዒ ኣላ እታ ሰብ ብህይወታ፣ ተሓሲኻ ሓሶት ኩሉ ግዜ ኣየኽብረካን እዩ። በኽያ፣ ሽዓ ምሸት ተዛሪባ፣ ሽዓ ምሸት ሂባትንስ፣ እሞ ንዓኺ ከቕርብ መትረፍታ፣ ሓንቲ ሓንቲ ሃብያ፣ ትሰዶ ጽቡቕ ትግበሮ ኢላትኒ። ብድሕሪኡ እንዶ ቀጸለቶ ፍታ ሰብ ጽቡቕ ነገር ኣሎ። ብውላዳ ተሓጎስ እየ ዝብላ ኩሉ ግዜ ናተይ መውጽኢተይ ዕድመን ጥዕናን ሃብ። ስለዚ ንሜሮን ክትወጽእ ካብ ዓዳ ደይደሊ። ዋ፣ እንድዒ ሜሮን ለባም እያ። ለባም እያ፣ ደንጋጺት፣ ታሪኽ ኣዕሪርካ ትበኪ እያ። ብሕልፊ ግን ኣነ ሕጂን ጽባሕን ሜርየ ዓድኺ ኣኽብረት ከይትወጽእ በለለይ፣ በቃ ንዓና ክጥዕመና። እዋ፣ ጽቡቕ ነገር ኣለዋ ሜሮን እንድዒ። ናይ ሜሮን ጠቒስካ ኣይውዳእን እዩ። እዘን ኣሕዋትና ናይ ጽሬት ኳሕኲሐናኒ ጠቒሰየን ነይረ። ትኩስ፣ እስኺ ኸ ከምኡ ዘይትገብርና እንታይ እዩ ትኩስ? እታ ሜሮን ኣበይ ገዝኣ ኢላትና። ኢሂ፣ እንታይ ክንደሊኽና ኢለየን። ይመልእ እዩ ደሎ ሰብ ጉሕፍ ኣብቲ ኣፍ ደጌና። ገዛውትና መጽያ ሽም ብዘየገድስ ንዝኾነ ሰብ ሂባ ኸይዳ ኣውደ ኣመት ኮይኑ። ስለዚ ከም ተሓጎስናዮ ዝወዓልና የቐንየልና ኢላ ትቕበል ኣላ። ኣይረኸብኳን ዝከማን ኣይነገርኳን፣ ምስ ህዝቢ ኩሉ ጽቡቕ ናታ ይፈለጥ። በዚሑ እንድዩ ነየናይ እሞ የቐንየለይ ክብላ። ወይ ሜሮንሲ ሓንቲ መዓልቲ ከምዚ ናታ ምዃን ስኢንና እንድየ ድብል፣ ናታ ጽቡቕ ግን ምስኣ ምጽጋዕ ናባና ይሕለፍ እቲ ጽቡቕና። እዋ፣ እግዚኣብሄር ይርእዮ ኸውን። ሕጂ በዚ ኣጋጣሚ ብጣዕሚ ከመስግኖ ዝደሊ ዳዊት ብርሃነ ዝበሃል ኣሎ። ኣጋጣሚ ድውለለይ። ቅድሚ ደዊለይ ነይሩ ሰዓት ኣግደፈኒ እስኪ ንባዕለይ ቤትሮ መኪናይ ተሰይራ ሓሪቀ እየ ዘለኹ፣ ድሓር ደውለለይ። ሕጂ ምስቶም ቆልዑት ይዛረብ ነይረ። ደሓር ይድውል ንሱ ይቕበሎ ገለስ ኣበይ ኣላ ከምዚ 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 ኣታ ናይተይ ከምዚ እንድያ ተሸጊራ ሓንቲ ሰበይቲ እቶም ጀምዓኻ ዘራሪካስ ወላ ቅርሺ ተዋፁላ ገለ ኢለስ ኣይ ሜሪ ቤትራ መኪና የደዕረለይ ከይትብሊ እንገለንስ ክላ ኪዳነ ምሕረት ያላ በዓል ፈጥ ቤትሮ ጥራይ ነዛ ሰበይቲ ሓደ ይግበርዋ ገለ ኢለዮም ሓራ ይብለኒ። ጽባሒት ሰይዶምላ። ዋው፣ ዝነበረ ዕዳ ተዓፅዩ። ኩሉ ናይ ገዛ ክራያ ተዓፅዩ፣ ናይ ካልእ ገዛ መካረይኣ ገለ ብድሕሪኡ መይሶም ቢሶታት ሰይዶምላ ገለ ገለ ገለ። ብጣዕሚ ሓቂ ሓይሽ ምሽ ናይስ ዝኾኑ ሰባት እየ ዝፈልጥካ ኣነ እቶም ደይፈልጦም ከማን ማስ ብኣካል ደይፈልጦም። ንኣብነት በዚ ኣጋጣሚ እዚ ከምዚ ሽም ክትጠቅስ ጥዑም ኣይኮነን እንዲ ግን በቃ ምሒር ስለ ዝፈትወን ክጠቕሰን እየ። ንያትን ሳሪን ዝበሃላ መሓዙት ኣለዋ ኣብ ካናዳ ዝቕመጣ። ኣብ ነፍሲ ወከፍ ወርሒ ጸዳ ንኣሽተይ እየን እኮ። ምሻሎ በቃ ተሐጉሳኻ ገለ ኣነ ሕጂ ከምኡ ኣብ ሂምቦል ኬድካ ክተምፅኦ ኣይከኣልካን ኣነ ክኸደልካ ክእል እየ ወይ መፅየ ክወስደ ነተን ኣንስቲ ገለ ክእል እየ። ነቲ ሰብ ምስ ኣላለኹስ ኣነ እለ እየ። ነተን ፅግምቲ ሰበይቲ ድያ ፅግምቲ ገለ ምስ ኣላለኸያ ትእለ ንኻልእ ከዓ ሳይ ትገብር ገለ። ሕጂ እቲ ሓደ ነቲ ሓደ እቲ ሓደ ነቲ ሓደ ስለ ዝነግሮስ ዳርጋ ብዙሓት ፋሚሊ እዮም ሕጂ ብኸምኡ ድእለዩ ማለት እዩ። ብጣዕሚ ፅቡቕ። በዚ ኣጋጣሚ ነቶም ገንዘቦም ንዘይፈልጥዎ ግን ኤርትራዊ ስለ ዝኾነ ንዘይፈልጥዎ ግን ሽጉር ስለ ዝኾነ ዝውፍዩ ዝህቡ ዝምንኑ ኣምላኽ ዘውፅዎ ይተካሎም። በዚ ኣጋጣሚ እዚ ክነመስግኖም ንፈቱ። ንኸምኡ ድማ ኣብ ዝተፈላለየ ኣጋጣሚ ከም ዝበልክዮ ውፅእ ኢልኪ ክስቶ ሓይሙ ኣለሞ ንርዳእዮ፣ ክስቶ ሓይሙ ኣለሞ ሳፖርት ንግበር፣ ሓገዝ ንግበር ኣብ ትብልሉ እዋን እውን ከምኡ ዝወፁ ወይ ዘዋፅኡ ኩሎም ኤርትራውያን ኩሎም ወሃብቲ ደገፍ ብዘየገድስ እንታይ ዓይነት መንነት ሃልዮም ገለኻ ክብሪ ምስጋና ይኹኖም። ኣሜን ሳሚ። እዚ ሕጂ ካበይ ድብገስ ሜሬ? እዚ ናይ ልግሲ ናይ ምሃብ መዓስ ኢኻ ለጋስ ትኸውን? ለጋስ ክትከውን ከ እንታይ እዩ ዘድልየካ? ወይ እዚ ናይ ምልጋስ ባህሪ ከመይ ጌርካ እዩ ዝጥረ? ካበይ ድመፀ እዩ? ስለ ዘለካ ዲኻ ትህብ ወይ እንታይ እዩ? ሳሚ ሓወይ፣ ኣነ እኳ ወሃቢት ኣይኮንኩን። ሓቂ ሓይሽ ክንድቲ ድበሃሎ ኣይኮንኩን። ግን ምሳሌ ብዓቢኡ እቲ ልግሲ ድበሃልሲ እቲ ካብ ደይብሉ ዝህብ እንድዩ። ምሳሌ ብዓይኒ እግዚኣብሔር እንድሕር ርኢኻዮሲ፣ ንስኻ ዓቕምኻ እንድሕር 100,000 ንሓደ ሰብ ክትህቦ ኮይንካስ፣ ንዓይ ከዓ ዓቕመይ 2 ቅርሺ ክትከውን ትኽእል እያ። ሕጂ መን ኢና ለጋስ ደሓን እግዚኣብሔር ይፍረዶ። ግን ዋላ እቲ ግዜኡ ዝህበካ፣ እቲ መፂኡ ዘፀናንዐካ፣ ኩሉ ምስ ልግሲ እዩ። ደሓኒ ኩሉ ምስ ለውሃት እዩ ዝቑፀር ገለ። ኣነ ግን ዝከረኒ ኣብ 11th grade፣ 12th grade እምበር ሳዋ ከለናሲ፣ ምስ ኣጀንዳ ትቀያየር ኢኻ፣ ሽዑ ትፈትዎ ተፃዋታይ ኩዕሶ ገለ ትፈትዎ ሞዴልካ ገለ። እንዳደናግር እየ ተማሂረ ዓብየ። ሞዴለይ ማዘር ተሬዛ እያ። ብጣዕሚ እየ ደፍቅራ ማዘር ተሬዛ። ትረዳሃኒ? ግን ከምዚ ልግሲ ገለስ ካብ ንእሽተይ የብሉ፣ ካብ ዓቢ የብሉ፣ ካብ ሃፍታም የብሉ፣ ካብ ድኻ የብሉ፣ ኩሉ እዩ። በቃ ካብ ዘለካስ ምምቓል እዩ። ካብ ዘለካ። ካብታ ዘላትካ ንእሽተይ ኮይና ዓቢ ኮይኑ ንሱ እዩ። ንዓይ ከምኡ እዩ ዝርድኣኒ። ጽቡቕ እዩ ብጣዕሚ። ሕጂ ስለ ዘለካ እውን ጥራይ ኣይኮንካን ትልግስ፣ ሓቀይ? ካብታ ዘላትካ ክትመቅል ከለኻ እዩ እውን እቲ ዓስቢ ዘለዎ። በዚ ኣጋጣሚ እውን ክትቅጽልዮ ደስ ዝብለኒ። ከምኡ ዓይነት መደባት ኣለኪ ዶ ክተዕብዮ? እዚ ናይ ምድጋፍ ገለ እንታይ ዓይነት መደባት ኣለኪ? ብጣዕሚ ኣነስ ምሽ ከምዚ ሞዴል ሲ ናይ ሓደ ኣምባሳደር እያ። ናይ ኣነ ብኡ ክዓቢ ብጣዕሚ እየ ዝደሊ። ምሻሎ ከምዚ ናይ ገበርቲ ሰናይ ትካል ክህልወኒ ይደሊ እየ። መወዳእትኡ ኻስ ምሻሎ ትርጉም ሽመይ ወይ ቶፕ ሞዴል ኮይነ ሓሊፈ ኣለኹ ወይ ኣክትሪስ ኮይነ ሓሊፈ ኣለኹ ወይ ሆስት ኮይነ ደግለ በቲ ናይ ሆስት ዓብየሲ ኣብ ከምኡ ደረጃ ክበጽሕ ይደሊ እየ። ብጣዕሚ እየ ዝደሊ ሳሚ ሓወይ። ጽቡቕ። ኪኖት ካልእ ትምኒታት ከማን ከምኡ እየ ዝደሊ። ጽቡቕ፣ ብጣዕሚ ኣምላኽ ኣነ ሓቂ ሓይሽ ብዙሕ ዝተገበረላ ሰብ እየ። ካብ እግዚኣብሔር ሲ ብዙሕ ዝተገበረላ። ሕጂ ይደሊ እየ ብጣዕሚ። ጽቡቕ። ጽቡቕ፣ ኣምላኽ ይሓግዝካ ኣብ መደባትኪ ሜሬ። ንሕና እውን ኣሜን ሳሚ። ኣብ ጎኒ ከለና ዝኾነ እንተሎ ንሕግዞ ዘበልና ብዓቕምና ክንገብሮ ንኽእል ነገር እንድሕር ኣለዩ ኮይኑ ክንሕግዝ ድልዋት ኢና ዘለና ከም ኩሉ ሰብ ማለት እዩ። ጽቡቕ ሜሬ፣ ውልቃዊ ባህርያትኪ ከመይ ትገልጽዮ? ውልቃዊ ባህርያተይ? ብሰብ ዶ ክገልጸካ ይሓይሽ ካብ ንስኻ? ከመይ ሓራቕ ዲኺ? ኣነ እቶም መካይድትኻ ክገልጹ ኣይጥዑም ዋላ መሓዝተይስ እንታይ ይገብራኒ መሲልካ? ክላረይ ጸኒሕካ ክትገድፎ እያ ብላኒ። ኮረ ኣይክእሎን እየ። ይኹሪ ምሽ ቀልጢፈ እየ ዝምለስ። ቀልጢፈ እየ ዝምለስ። ከምዚ ይቕሬታ ሰብ ክሓተኒ ገለ ከዓ ኣይጽበይን እየ። ሓቂ ሓሽካ ክሳብ ይቕረ ደብጽሕ በደል ድብድል ሰብ ከዓ ኣብ ቅድመይ ኣይጸንሐን። ኣይጸንሓክን እዩ። ኣጋጣሚ። እዋ፣ ግን ኣነ ከዓ እንታይ ሰሚዐ ነይረ፣ ሜሪ ሓራቕ ስለ ዝኾነት በቲ ዘለዋ ናይ ካራተ ብቕዓት ገይራ ተዋዕዋዕ ተብላ። ሳሚ፣ ኣነ ክንደይ ሻዕ ደግመ እምበር ባእሲ ይፈቱን እየ ኣነ በቃ። ኣይፈቱን እየ። ዋላ ኣብ ማስ ሚድያ ክጻረፉ ክሰምዖም ከለኹ ይሓርቕ እየ። ብፍላይ ጓል ኮይና ኸዓ ሓጢኣት ንጓል ንወዲ የብሉን እንድዩ። ኣነ ከም ሜሮን ግን ናተይ ጉድለታት እኮ ክህልወኒ ይኽእል ይኸውን። ሕራይ ጸርፊ ግን ክጸልእ መዓት እየ። ዋላ ሓንቲ ኢኻ ጽባቐ ደይብሉን ጸርፊ ኸዓ። ብሕልፊ ኣደ ኮይና ሓንሳብ ሓንሳብ ኣብ ማስ ሚድያ ሲ ሳሚ ክንዲ ማማ ኮይና ሲ ክትጻረፍ ትሰምዓ። ሼም እዩ። ዋላ ኣብቲ ሕብረተሰብና ጌጋ እዩ። ቅቡል ኣይኮነን። እንታይ ዋላ ንምንታይ ዋላ ኣብ ካልእ ሃገር ተቐሚጥካ ኤርትራዊ ኢኻ። ኣብ ኤርትራ ተቐሚጥካ ኤርትራዊ ኢኻ። ኣብ ኩሉ ኤርትራዊ ኢኻ። ትርዳእኒ? ጭዋ ባህሊ ኣለካ ነው። ብሕልፊ ዓባይ ሰበይቲ ክትጻረፍ ከላ ንዓይ ከም ገለ እዩ ዝስምዓኒ። ኣይፈቱን እየ። ጽቡቕ። ያ። ባእሲ ገለ ነው። ብጣዕሚ ጽቡቕ። ኣይፈቱን እየ። እዚኣ ናይ ካራተ ካብ ኣልዐልናያ ሓደ ተጠቃማይ እዩ። ናይ ኣብ ኢንተርኔት ኣብ ዩቲዩብ እዚኣ ሓተቱለይ ዝበለ ሜሪ ካራቲስታ ምዃንኪ ንፈልጥ ኢና። ካራቲስታ ምዃንኪ ግን ኣብ ህይወትኪ፣ ኣብ ጉዕዞ ህይወትኪ ዘምጸልኪ ጽልዋ ኣሎ ድዩ? ንኣብነትሲ ካራቲስታ ብምዃንክስ ኣፍቃሪኺ ካራቲስታ ምዃንኪ ምስ ፈለጠ ርሒቐኪ ወይ ካራቲስታ ምዃንኪ ምስ ፈለጠ ዝገደፈኪ ወይ ካልእ ምስ ከምኡ ዝተኣሳሰር ኢቨንት ኣሎ ዶ? ሳሚ፣ ምግናን ከይመስል ናይ ብሓቂ በቃ ከምዚ ሰብ ንዓይ ውሽጠይ ፈሊጡ እሞ ኸዓ ኣፍቃሪየይ ደኣክል ኮይኑ ኣፍቃሪኻስ ካልእ ነገር ካብ ንፈልጥ ማለት እዩ። ኣይኮነን ከምኡ ኮይኑስ ኣይኮነን ውሽጠይ ፈሊጡ ኣፍቂሩ ካባይ ክእለ ካራቴስታ ስለ ዝኾንኩ ኖ። ፍጹም። ኖ፣ ኖ። ድሓር ከኣ እዚኣ ናይ ካራተ ብጣዕሚ ስለ ትደምቕ እያ እምበር ሳሚ። ኣብ ንእስነት ግዜ ካራቴስታ ነይረ። ምሳኻ ይዓቢ እዩ፣ ሕራይ ይሰርሓሉ ስለ ዝኾንኩ። ኣብቲ ዝገብሮ ምንቅስቓሳት፣ ኣብቲ ገለ ስለ ዝሰርሓሉ፣ እወ። ኣነ ከምዚ ዳዓውቺ ገለ ኣይኮንኩን። ሰማዕ ወይ ከመይ ከመይ እዩ? ኣነ ኖ፣ ኖ። ምስ ኣልግብ ኣቢሉ ንሓደ ስለ ኮማንዶ ዝበሃል እውን ከምኡ ኢሉ ኣሎ። መጀመርታ ኣድናቖተይ ይገልጸላ ሜሪ። ትጥቀምሉ ዶ ናይ ካራተ ስራሕ ክውን ኢሉ ጠቂዑ ኣሎ ወይ ለጢፉ ኣሎ እሞ? ኣብ ፊልም። ኣብ ፊልም። ቅርጺ ኣብ ምሕላው። እንደገና ካራቴስታ ድሕር ሪኢኻ ኣነ ግዳ እንታይ ዓይነይ ዓባይ ካራቴስታ ገለ ኮይነ ኣብቶም ዓበይቲ ኣሕዋትና እቶም ክሳብ ብላክ በልት ገለ ዘለዎም እንተሪኢኻዮምሲ በቃ ብጣዕሚ እዩ እቲ ሕጊ ከምዚ ናይ ቤት ትምህርቲ 30 ሕግታት ምሽ ኣለዉ። ካራቴስታ ማለት ተባኣሳይ ኣይኮነን፣ ገለ ብጣዕሚ ስነ ስርዓት ዝተሃነፅካ ሰብ ገለ ኢኻ ትኸውን። ብኸመይ ኢኹም ኣነ ንምክልኻል ጥቀመሉ እየ ማለት ብደይ ምግናን ገለ። ገለ ዘርከብኩሎም ኣለዉ ዶ? ኣይዛረብላን ኢኸ? ኖ። ሰጢሕ ከለኻ ሰባት እኮ ሰሚዐ እንዲ ኣነ። መቸም ማለት ሲ ብጽቡቕ ክትለዓላ ብዝኾነ ኣጋጣሚ ማንም ዝረኽቦ ገለ ኣይኮነን። ኣይኮነን። ብጣዕሚ እዩ ዝገርም። ኣነ ነዚ ከማን ክብሎ ጽንሑ ገለ ጥቕልል ኣቢለ ገለስ እንታይ ተበልኮ ይሓይሽ፣ ሜሪስ ዕውት ሰብ እያ ማለት እዩ ከብልሲ የኽእለኒ። ስለዚ ሜሪ ነዚ ናይ ከምዚ ዓይነት ባህሪ ንክህልወካ፣ ከምዚ ዓይነት ናይ ፍቕሪ ልግስን ክህልወካ ኣብ ህይወትካ ሲ ከመይ ኣብ ህይወተይ ስኸ ዕውት፣ እወ ናይ ብሓቂ ዕውት ሰብ እየ ዶ ትብሊ? ዕውት ሰብ ክትከውን ከ እንታይ እንታይ ረቋሒታት ኢኻ ተማልእ? እዋ፣ ብዋጋ ስራሕ እንድሕር ደኣ ኮይኑ ዕውት ደብለካ ምስራሕ፣ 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 ምስራሕ እዩ። ደጋጊምካ ምስራሕ። እያ። ፈቃር ዝገብረካ ትሕትናኻ እዩ። ምሻሎ፣ ብሰብ ንኽትፍቀር ወይ እውን ንሰብ ንኽተፍቅር፣ ፍቕሪ ትልግስ፣ ፍቕርኻ ትቕበል። ወሃበካ። ገለ ፍቕርኻ እግዚኣብሔር እዩ ፍቕሪ፣ በቃ ፈጣሪ እዩ ፍቕሪ። ናይ ብሓቂ። ኣነ ግን ሰብ ስለ ድፈቱ እዩ ሰብ ድፈትወኒ ንዓይ። እዋ። ኣነ ኸዓ ከምዚ እንድዒ በቃ ትሑት ምዃን እየ ድፈትዎ ሳሚ ሓወይ። እዋ። ግን ድበዝሐ ግዜ ከም ስነ ጥበበኛታትን ስፖርተኛታትን ካልእ ሰብ ፈቃር ማለት ኣይኮነን ዘይኮነስ፣ ባህሪ ናይቲ ብዙሕ ሰብ ምርኻብ ከምኡ ሰርሓካ ይመስለኒ። ከምዚ ኣብ ጅም ምስ ብዙሕ ሰብ ትራኸብ፣ ኣብ ኣርት ስነ ጥበብ ምስ ብዙሕ ሰብ ትራኸብ ገለ። እዋ። ኣነ ብፍቕሪ ዝተሓጎስኩላ መዓልቲ ክነግረካ ሳሚ ሓወይ። ጽቡቕ። ኦስካር ሓፍተይ ተትህሉ ምነገረትካ ነይራ። ዋላ ብቪድዮ እያ ስኢላትኒ ሽዑ። እዚ ናይ ኲናት ኢትዮጵያን ኤርትራን ዝነበረ፣ እዚ ናይ ሕጂ ማለት እዩ። ሰራዊትናስ ካብ ትግራይ ይምለስ ነይሩ። ደቀምሓረ ነይራ ኣነ ኸዓ። ሕጂ ገዛውትና ቸንትራል እዩ ድበሃል ታሕቲ፣ ትሕቲ ባንክ እያ ገዛና። ሕጂ እቶም ሰራዊት ናትና ብኡ ሓልፉ ነይሮም፣ ንዓላ ገጾም ወርዱ ነይሮም። ሕጂ ኣብ ዓበይቲ ሲኖትራካት ተጻዒኖም ገለ መለ ሓልፉ ነይሮም። እተን ሲኖትራክ ዓበይቲ እየን። እታ መኪና ከ ከምዚኣ ትኸውን። እዚኣ ነፍታሕቲ እየ ዘለኹ። ሕጂ እቲ ሰብ ዕምባባ ነጽገሎም፣ ገለ ቆልዑ ትወጭወጭ ብሉ፣ ጓየዩ፣ ገለ መለ ገለ። እቲ ሙድ ርዳእካ እዩ። ሰራዊትና ክሓልፉ ከለውስ ከመይ ከም ንኸውን ገለ ርዳእካ እዩ። ሕጂ ኣነ መኪና ጠጠው ኣቢለ፣ እቲ ዝኾነ ነገር ክትገብረሎም ኢኻ ትደሊ፣ ወይ ክትስንድወሎም ኢኻ ትደሊ፣ ፍሩት ገዚእኻ ዲኻ፣ ወይ ኣቺ ዲኻ ትስንድወሎም፣ ዝኾነ በቃ ምሻለ ከምቲ ኩሉ ኤርትራዊ ትገብሮ ገለ። እዋ። ውጽእ ምስ በልኩስ፣ ውይ፣ ኣታ ኣምላኽ፣ እዚ ኲናት ተወዲኡ መዓስ እዩ ሰራዊትና ድዕርፍ? በቃ ከምዚ ምሽ ጽቡቖም ገለ ትደሊ፣ ሰላም ትደሊ ገለ ክጻወሮ ኣይከኣልኩን። ሕጂ ኦስካር ሓፍተይ ንእሽቶ እያ። ክንዲ ናተይ ስምዒት ክህልዋ ኢለ ኣይሓስብን እየ። እንደይ በኸ። ትስእለንላ፣ ብቪድዮ ኣሎ። ትስእለንላ ንዓይ ከኣሳ። እቶም ሰራዊት ክትስእላስ ናባይ ክትቅልጥፍ ማለት እያ። እስኪ ወጥ ኢለ፣ ወጥ ኢለ ከምዚ በቃ ሕጂ ይሓልፉ እዮም ዘለዉ። ኣብ ማእኸል፣ ኣጋጣሚ እታ ዝነበርኩላ ቦታስ በዚ ድኳን የለን፣ በዚ ድኳን የለን፣ በዚ ተጠውዮም ንዓላ፣ መንገዲ ዓላ እዮም ክቕጽሉ። በዚ ናይ ላዕሊ ገዛትና ድኳንስ ኣይነበረን። ሕጂ ተጠውየ ገለ፣ ኦ፣ ሜሪ፣ ሜሪ፣ ሜሮን ሃይለ፣ ሜሮን ሃይለ። ነዛ ሕሰብካ ሜሮን ሃይለ ኢሉ ጽዋዕን። ብምሉኦም እቶም ሰራዊት ገለስ ብኽያት ዋላ ክቆጻጸሮ ኣይከኣልኩም በቃ። ትረድሃኒ? እዋ። ክንዲ ምንታይ እዮም ፍቕሮም ዘርእዩኻ? ኣነ በቃ ከምዚ ምሽ ፍቕሩ ሓደ ሰብ ከርእየካ ከሎስ፣ እቲ እታ ዝበለጸት ዝተሓጎስኩላ ሰብ ፍቕሩ ከርእየኒ ከሎስ ኣብ ሰራዊትና እዩ። ኣብ ሰራዊትና እዩ። ዋላ ንምርኢታት ትኸድናሉ ባድመ፣ ዋላ ንዑደታት ትኸድናሉ ዋላ ገለ በቃ ከምዚ ብእኩብ እዮም ድነግሩኻ ፍቕሮም ገለ። ሜሮን ሃይለ በቃ ከምዚ ኢና ንፈትወኪ። ሽዑስ ሕሰቦ እሞ ሲኖትራካት ሙሉ ብሙሉእ እንዳሓልፋ ነበራስ ሳብ ድውዳ እያ ጠጠው ኢላ። ምሽ ከምዚ ንስሌኻ ድኽፈል ዋጋ ረኣየካ፣ ገለ በቃ ከምዚ ምሻሎ ሓደ ክጎድለካ ኣይትደልን ኢኻ። ንሶም ፍቕሮም ምስ ገለጹለይ ግን በቃ ሞት ከም ኣዳም በቃ ኣብኡ ኮይንካ፣ ኣብቲ ቦታ ኮይንካ፣ ሰራዊትካ ገለ ሙሉእ ሰራዊትካስ ፍቕሩ ክገልጸልካ ከሎ እሞ ሕሰቦ። እሞ ኸዓ ካብ ድፋዕ መጺኡ። ዋው። ወይ እንዳ ሳሚ ሓወይ። ኣሜዚንግ። ብጣዕሚ ዘገርም። ያ። ጽቡቕ ሜሬ፣ ብጣዕሚ ጽቡቕ ግዜ ነሕልፍ ክንህሉ ተስፋ እገብር። ኣነ ጽቡቕ ኣለኹ። ከመይ ኣለኻ ንስኻ? ኣነ ጽቡቕ ኣለኹ። ንስኻ? ከመይ ኣለኻ ንስኻ? ኣነ ጽቡቕ ኣለኹ። ማራ ቤላ። ዝኸበርኩም ተኸታተልቲ መደብና፣ እዚ መደብ እዚ ኣብ ዓዲ ሓበሻ ሪዞርት ኢና ነካይዶ ዘለና። ዓዲ ሓበሻ ሪዞርት ተቐቢሉ የእንጊዱ ብዙሕ ነገር ሓለፋ እንዳገበረ ነዚ መደብና ንኽነቃናዕ ስለ ዝሓገዘና በዚ ኣጋጣሚ እዚ ነመስግን። ኣብ ዓዲ ሓበሻ ሪዞርት መጺኹም ንዝተፈላለየ መደባት ክተካይዱ ትኽእሉ ኢኹም። ንቆልዑት ክተዘናግዑ ትኽእሉ። ናይ በርዝደይ ፓርቲ፣ ናይ ዕለተ ልደትኩም፣ መርዓኹም ክተእንግዱ ትኽእሉ፣ ሕጸ ክተእንግዱ ትኽእሉ። ዝተፈላለየ ኣዝዩ ምቹእ ቦታ ንኹሉ ነገር ንክትእንገዱ ተቐሪቡ ኣሎ። መጺኹም ረእይዎ፣ ተዘናግዑ። በዚ ኣጋጣሚ ድማ ነዚ መደብ እዚ ከምዚ ገይሩ ስለ ዘወሃሃደልና ብጣዕሚ ነመስግን። ዕላልና ምስ ሜሪ ይቕጽል እዩ ዘሎ። ሜሪ፣ ሜሪ ስታይል ሾው ትብል መደብ ኣላትኪ። ከመይ እያ ዘላ ኩነታታ? ኣብ ከመይ ኩነታት ትርከብ? ብዛዕባ ኣቕርብናል። ያ፣ ሜሪ ስታይል ሾው ብዙሕ ዓይነት መደባት እየ ዘቕርበላ ኣብኣ። ኣብ ዓመት ካብ ሰለስተ ድሓልፋ ስራሓት እየ ዘቕርበላ ንዓኣ። ክሳብ ሕጂ ኸ ኣላ። ትቕጽል ኣላ። ትቕጽል ኣላ። ሓታቲት ኢኺ ነይርኪ እሞ ሎሚ ትሕተቲ ኣለኺ። ስፍሕ ዝበለ ንመጀመርያ ግዜ ሳሚ ሓወይ፣ እስኻ ምሳይ ምህላውካ ኸኣ ብጣዕሚ እየ ሕጉስቲ። ኣነ እውን ብጣዕሚ እየ ሕጉስ ሜሪ። ነዚ መደብ ኢንተርቪው ከዓ ገይርኪ ትፈልጥኒ ኢኺ። መቸም ኣነ ዕድለኛ እንደ ንብዙሓት ኢንተርቪው ገይሮም ዘይፈልጡ ሰባት እየ ዘግብር ዘለኹ። ዕላል ንዕለሉ ዘለና። ሶ ሜሪ፣ ናብ ናይ ዓለም ተዋስኦ ከዓ ክመሰኪ። ኣብ ተዋስኦ ኣብዚ ደረጃ እዚ በፂሕክዮ ዘለኺ ናይ ኮኸብ ተዋሳኢት ኢኺ፣ ኩሉ ዝምስክሮ ሓቂ ክሳብ ዝኾነ። ብሓቂ ነብዚ ደረጃ እዚ ንምብፃሕስ እንታይ ፃዕርታት ኢኺ ኣካይድኪ? ሕጂ ኸ እንታይ ፃዕርታት ኢኺ ተካይዲ ዘለኺ? ሕጂ ሳሚ፣ ኣብ ከምዚ ደረጃ ዘብፅሓኒ እግዚኣብሔር ከመስግኖ ደሊ እየ። ብዓቢኡ ነዚ ናይ ቃለ መሕተት ክብሪ ዝሃበኒ እግዚኣብሔር ኣዝየ የመስግኖ። እንታይ ኣሎ መሲልካ ሳሚ፣ ኣብ ነፍሲ ወከፍ ዝተዋሃበካ ካራክተር ንክተድምዕ ቀሊል ኣይኮነን። ዝበዝሓ ተዋሳእቲ ደቂ ኣንስትዮ ኣለዋ፣ ብዙሕ ግዜ ፍርቂ ፊልመንሲ ተፈቃሪት ወይ ኣፍቃሪት ኮይነን ዝሰርሓ። ዋላ ኣብኡ ዝተፈላለየ ነገራት ይሃልዎ ማለት እዩ። እንተኾይኑ ሕጂ እዚ ናይተን ተዋሳእቲ ሕምቀት ኣይኮነን። ኣብ ሓደ ተፈቃሪት ኮይና ምስ ሰርሐት፣ ካልእ ከዓ ከምኡ ፅውዓ ወይ ብከምኡ ፀቒጠናሉ ከዳ ወይ ገለ ገለ ተዋሳእቲ ከዓ ኩሉ ግዜ ፅቡቓት ገለ ኮይነን ክረኣያ ገለ ዝደልያ ከዓ ኣይሰኣናን ገለ። ኣነ እንታይ እየ ዝብል፣ ሓደ ነቲ ዝተዋሃበካ ካራክተር ምምሳል፣ ካልኣይ ነቲ ሞያኻስ ብልክዕ ተፍቅሮ ዲኻ? ህቡብነት ትደልያ ኣይኮንካ ትመፀካ እያ። ምሒር ደሊኻያ፣ ምሒር ሰሪሕካ ጥራይ ኢኻ ተምፅኣ። ስለ ዝደለኻ ድበሃል የለን፣ ስለ ዝሰራሕካ ኢኻ ተምፅኦ። እንደገና ከዓ ነቲ ንሕና ኤርትራውያን ኣዚና ፅቡቓት ኢና። ትርድኣኒ? ሕብርና እንዳቐየርና፣ ብዙሕ ነገራት እንዳወሰኽና ድሕር ንኸይድ ኣለና ኮይና ኣብቲ ንሰርሖ ፊልም ማለት እዩ። ኣብቲ ትነብሮ ድሌትካ ኹን። ራይት? ኤርትራዊት ቲፒካል ኣደ እንዳበልካስ ድሕር ደኣ ኣደይ ኢልካ ተላልያ ኣለኻ ኮይንካስ ኣብ ፊልም እየ ድብል ኣለኹ። ኣብቲ ላይፍካ ድሌትካ ኹን፣ ኣብቲ ፊልም ትሰርሓሉ ግን ነቲ ህይወት ክትመስሎ ኣለካ፣ ክትላበሶ ኣለካ። ነታ ካራክተርስ ክትላበሳ ክትክእል ኣለካ። ኣነ ካብቶም ድገብሮም ብጣዕሚ እየ ሕብረይ ድሕሉ፣ ቅርፀይ ይሕሉ፣ ስፖርት ሰርሕ፣ መፅሓፍ የንብብ፣ ስክሪፕተይ ብጣዕሚ እየ ድሽምድድ፣ ኣብ ግዜ እየ ድኸይድ፣ ቀረባተይ የዳሉ፣ ኩሉ ሰብ ክገብረለይ ኣይደልን እየ፣ ከሸግሮም ኣይደልን። መሊሶም ካልኣይ ስራሕ ኣብ ድሰርሕሉ ክፅውዑኒ እየ ዝደሊ እምበር ባዳ ገልጠምጠም ኣነ ብስራሕ ጥራሕ እየ ድዛረብ። እንተሃኒ እቲ ካብ ስራሕ ወፃኢ ኣብ ስራሕ ከለኹ ኣይዛረብን እየ። ካብ ስራሕ ምስ ወፃኹ ክቕልድ ክእል፣ ክፃወት ትኽእል ገለ። ነቲ ስርሐይ ግን ብፍላይ ብፍላይ ማለት እዩ ንናተይ ታሪኽ ዝውክልን ንናተይ ባህሊ ዝውክልን ከይደቀስኩሉ ክሓድር እኽእል እየ ንክሰርሖ። ተረዳኻኒ? በርካ ካብቲ ሕብረተሰብ ወፂኣ ኣነ። ንኣብነት ሓንቲ ካራክተር ምስ ተዋሃብኪ ነታ ካራክተር ንምምፃእ እንታይ ዓይነት ፃዕሪ ተካይዲ? ሕጂ ንኣብነት ጓል ገጠር እንድሕር ደኣ ኮይኑ፣ ኣነ ንጓል ገጠር ሕብረይ ምቹእ እዩ። ምቹእ እዩ ናተይ ሕብሪ። ወላ ከም እቲ ሕብረይ ጥራይ ስለ ዘይኮነስ ይፈትዎ እየ ነቲ ናይ ባህልና። ኣብቲ ባህሊ ሕጂ ትሰርሓሉ ከዓኒ ዝኾነ ሜካፕ ገለ መለ ኣየድልየካን እዩ፣ በታ ናቹራል ናትካ ኢኻ ትኣቱ። ትኸይዶ። ራይት? ከምኡ ናይ ገድሊ ክሰርሕ ከለኹ ገለ ንኣብነት ኣነ ሰለፈይን ገፀይን ሕብሪ በበይኑ ክኸውን ኣይፍቅድን እየ። ሓደ ዓይነት ከለር ክህልወኒ ይደሊ። እዚ እውን ምናልባት ከም ጓል ክበርህ ድየ ክቐይሕ ድየ ገለ ገለ ድሕሪ ድሌታት ኣለኒ ኮይኑሲ ነዚ ኒዮ ክብሎ ኣለኒ። ምክንያቱ ዕላማ ስለ ዘለካ ማለት እዩ። ሕጂ ሳሜ፣ ሓንሳብ ሓንሳብካ ትደልዮ ክስታይ እንዳገበርካ፣ ግትእ እንዳበልካ። እወ። እቲ ዝበለፀ ነገር ከዓ እሱ እዩ። ንኣብነት ኣነስ ናይ ሜዳ ተዋሳኢት ኮይነስ ፅፍረይ ኣንዊሐ ሜካፐይ ተለኸ ማይ ተሓፂበ ትሰርሕ። ትርዳኻኒ? ማይ ተሓፂብካ ምስራሕ ከም ዘሎ ፈሊጥካ ከዓኒ ማይ ምስ ተሓፀብካ ፅቡቅ ክትከውን ከም ዘለካ ክትከውን ኣለካ። ምክንያቱ በቲ ናትካ ተውህቦ ጥራይ ኢኻ ፅቡቅ። እቲ ካልእ በለያ እዩ፣ ኣብ ስእሊ ዝተርፍ። ካልእ ኸ ስልጠናታት ትወስዲ ዶ? ትምህርትታት ኣሎ ዶ? ከምኡታት ዝገበርክዮም ነገራት ብዙሕ ወርክሾፓት ወሲደ እየ። ካብቲ ኩሉ ዝወሰድኩ ከዓ እታ ዝመቀረት ናይ ኳዳና ነይራ። ሽኮሪናታት ዝኾኑ ደቂ ክላስ ነይሮምኒ፣ ብጣዕሚ ብዙሓት በቃ ኣብ ዝተፈላለየ ዓድታት ኣለዉ፣ ኣብ ኤርትራ እውን ኣለዉ። ንኩሎም ደቂ ክላሰይ ዝነበሩ ከዓ ብጣዕሚ ድፈትዎም። ፅቡቅ ግዜ ነይርና። ዝበለፀ ክላስ ንዓይ ከዓ ናይ ወዲ ኳዳ ነይሩ። ኦኬ፣ ብጣዕሚ ፅቡቅ። ኣብዚ እዋን እዚ ህልው ኩነታት ስነ ጥበብ ሃገርና ከመይ ትገልጽዮ? ኣብ ከመይ ኩነታት ኣሎ ትብሊ? ቅድሚ እዛ ሕቶ፣ የቐንየልና። እንኳዕ ደሓን መጻእክን። ዝድራር እንግዶት ዓዲ ሓበሻ ሪዞርት እዮም ጋቢዞምና። ነዚ ዝሃቡና እንግዶት ዝቐረቡልና ድራር ድማ በዚ ኣጋጣሚ እዚ ነመስግን። ቀጽልዎ ኢና ንብል። እዋ። የቐንየልና። የቐንየልና መሪሐይ። Thank you። ሜሪ፣ ብልዕ በሊ። ጸሎት ጌርና ኢና፣ actually። በዚ ኣጋጣሚ እዚ ኸዓ ሜሪ ኣኾና ካብቶም ኣብ ሶሻል ሜድያ ድሓትኹም ዝነበሩ ሰባት እውን ኣለዉ። እዋ። ሜሪ፣ ትፈትዎ ዓይነት ምግብስ እንታይ እዩ ኢልካስ ሕተተልና ኢሎም ነይሮም እሞ፣ እንታይ ዓይነት ምግቢ ኢኺ ትፈትዊ? ብዝኾነ ግን እዞም RRR ስፔሊንግ ድእትዉ መግብታት ፈትዎ እየ። ሽሮ ብጣዕሚ እየ ድፈቱ። ሓደ። ኦኬ፣ ጽቡቕ። ውዑይ እንጀራ፣ ሽሮ በዚ ጉዕ ገለ ጭድድ ኣቢልካ ኣብቲ ማእከል ምሳሌ ስንቅ። ሽሮ፣ ደርሆ፣ ጅርጅር። የቐንየልና መሪ ሓወይ። ፈጣሪ የኽብርካ፣ ኣኽቢርካልና ኢኻ እሞ የቐንየልና። በዚ ኣጋጣሚ እዚ ብጀካ ዓዲ ሓበሻ ሪዞርት፣ ሕውነት መዘናግዒ ማእከል እውን መሪሕ እዩ ዘካይዶ ዘሎ። ኣብኡ ጽቡቕ ናይ ምዝንጋዕ መደባት ይካየዱ እዩ፣ ፒያኖ ባራት ይካየዱ እዩ። እዋይ፣ እቲ ዝፈትዎ ደራፋይ ቴዲ ኬፍ ከኣ ኣለዉ። ቴዲ ኬፍ ከኣ ኣለዉ። መጺኹም ተዘናግዑ። ብዝኾነ ጽቡቕ ግዜ ክትሕልፉ ትኽእሉ ኢኹም። ኣብ ክትዘናግዑሉ ኣብ ትመርጽሉ እዋን ናብ ዓዲ ሓበሻ ሪዞርት ይኹን ከምኡ ድማ ናብ ሕውነት ብምኻድ ተዘናግዑ። ከምዚ ገይሮም ከእንግዱኹም እዮም። ብጣዕሚ ኢና ነመስግን። መሪሕ ከኣ ብጣዕሚ ኢና ነመስግነካ። Thank you። ክቡራት ተኸታተልቲ፣ እዚ መደብ እዚ ምስ ኮኾብ ስነ ጥበበኛ ሜሮን ሃይለ ኢና ነካይዶ ዘለና። ዕላልና ብጽቡቕ ትከታተልዎ ክትህልዉ ተስፋ ንገብር። ነዚ መደብ እዚ እንዳረኣኹም ሼር፣ ኮመንት፣ ሳብስክራይብ ምግባር ኣይትሕመቑ ኢኹም። ኮመንት ከኣ ብዝያዳ ጸሓፉልና፣ ኣብዚ መደብ እዚ ዘለኩም ርእይቶ ማለት እዩ። መደብና ከኣ ይቕጽል እዩ ዘሎ፣ ምክትታልኩም ኣይተቋርጹ። ሜሪ፣ ኣብ ተዋስኦ ሙደይ ይረኽበኒ እዩ፣ ምስ ክስቶ ተዋሲኤስ ማራ ጽቡቕ እዩ ድዋሳእ ትብልዮ ወይ ትብልያ ተዋሳኢት ኣላትክ ዶ? እዋ። ኦኬ፣ መን? ብዙሓት ተዋሳእቲ ኣለዉ። ምድግጋም ይመስለኒ። ትሰጥም ኢኻ። መን እንታይ ሂበካ፣ ከመይ ትፈልጥ ኢኻ። እዋይ፣ ብዙሓት እዮም ሳሚ ሓወይ። ብዙሓት እዮም። ገለ ካብኦም እስከ ንጥቀስ። ብዙሓት እዮም። ተሰኪፍካ ንኣብነት ሕጂ፣ እወ፣ የሰክፈካ እንድዩ። ማለት ዝበዝሐ ስራሓት እዚ፣ ብፍላይ ኣብዚ ግዜ እዚስ ምስ ዓወት ኣብርሃ ብዙሕ ሰሪሐ ኣለኹ። ምስ ወዲ ዖቢት ከኣ ብጣዕሚ ብዙሕ ስራሕ ሰሪሐ ኣለኹ። ሕጂ ምስኦም ክሰርሕ ከለኹ፣ ምስቲ ብዝሒ ዝሰራሕክዎ ደስ ይብለኒ። ምስ ክልቲኦም ክሰርሕ ከለኹ ማለት እዩ። ምስ ኩሎም፣ ዋላ በዓል ባድሻ፣ በዓል ማጅሬ፣ ኩሎም፣ ምስ በዓል ሃኒ ቴዲ፣ ኩሎም ናይ ማጨሎ ፍሬ፣ ምስ ኩሎም ትሰጣጠም ኢኻ። ሓደ ካብ ሓደ ክፈልዮም ኣይክእልን እየ። ግን ብብዝሒ ምስኦም ስለ ዝሰራሕኩ ተዘይኮይኑ ማለት እዩ። ተዘይኮይኑ ማለት እዩ። ኣርቲስት ሃገርና ንፉዓት እዮም። ብጣዕሚ እዮም ንፉዓት። ምሽ ከምዚ ዋላ ምስ በዓል ሞደሻ ዋላ ክትሰርሕ ገለ ከለኻስ ኣየጸብዩኻን ከማን። ዋላ ካብዞም ሓደሽቲ ንኣሽቱ ዘለዉ ገለ ብሓፈሻ ብዙሓት እዮም ንፉዓት። ስፖርታዊት ከዓ ስለ ዝነበርክ እንደ እዚኣ ካብ ናይ ኩዕሶ እግሪ ደጋፊት ናይ መን ኢኺ? ሊቨርፑል። ዋ፣ ሓቂ? ስለምንታይ ሊቨርፑል? ንምንታይ መሲልካ? ኣቦይ ናቶም ደጋፊ እዩ። ኣሃ፣ ናይ ኣቦይ ደጋፊት እየ። ብራዚል እየ ትፈቱ ነይረ። ኣባ ንዖም ስለ ትፈትዎም ንዖም እየ ትፈቱ። ኣረ ሜሪ፣ ምስ መሳርሕትኺ ዘለኪ ቅርበት ከመይ እዩ? ኣዝዩ ስጡም። ኣዝዩ ስጡም እዩ። ኣዝዩ በቃ መግለጺ የብለይን። ምስ ኩሎም። ምስ ኩሎም። ምስ ዓበይቶም ንኣሽቶም፣ እዞም ሕጂ ንኣሽቱ ዘለዉ ኩሎም። ዝገርም እዩ። ብዙሓት እዮም ምስኦም ዘለኪ ቅርበት ኪኖ ሕውነት፣ ኪኖ መሳርሕቲ ሕውነት፣ ናብ ኪኖ መሳርሕቲ ናብ ዝምድና እውን ከይዱ እዩ ኢሎም ዝገልጹ እውን ኣለዉ። ወዲ ዖቢት ዋላ እንተርኢናዮ፣ ማጂ ናይ ክልቲኦም ዋላ ተኸታቲልና ንምጻእ እሞ ንምለሳ ኢና እዛ ዘረባ። ውሕልነት ናይ ሜርስ እንድዒ ምሽ ወሓለ እያ ብጣዕሚ እያ ወሓለ። ኣብ ስራሕ ናይ ኣዋልድ ክንሪኣ ከለና ኣብ ማሕበራዊ ህይወት ጸቒጣ ትዕልል እያ ምሽ ኣሎ። ከምዚ ንሪኣ ዘለና ማለት እየ። ምሻሎ ብዙሓት ፅጉማት ገለ ከይዳ ኢንተርቪው ተግብሮም እሞ ካልእ ሽግር ኮይኑ ሃልይዎም ዝፀንሕ ገለ ኣብ ከምኡታት ትጎይ እያ፣ ትሓትት እያ ጥልቕ ኢላ። ኣብ ሃገራውነታ ከዓ ከምኡ እያ። ዝያዳ ግን ኣብዛ ማሕበራዊ ህይወት ዝብለካ ብሕልፊ ዝተፀገሙ ስድራ ገለ ብዙሕ ፀገማት ናይ ሰብ ኣብ ምፍታሽ ትነጥፍ ዘላ ካብ ምውሳእ ወፃኢ ማለት እያ። ሕጂስ ዝያዳ ብልጫ ኣለዋ ክብላ ይኽእል እየ። ብጣዕሚ ሓይሊ ኣለዋ፣ ሓያል ስለ ዝኾነት ከዓ ስጋብ ሕጂ ኣብ ስራሕ ኣላ፣ ስጋብ ሕጂ ከዓ ኣብ ኮንዲሽን ኣላ፣ ንፍዕቲ ስለ ዝኾነት ማለት እዩ። ምስ ሜርስ ከምኡ ስድራ ቤታዊ ምትእስሳር ኣለና ካብ ስራሕ ወፃኢ ማለት እዩ። ሕጂ ከም ዝበልካዮ ምስ ደረፍቲ ኣሎ፣ ምስ ገለ ኣብ ኩሉስ ሜሪ ይብሉና ኣለዋ እኮ ብዙሓት ተዋሳእቲ ምሳና። ግን ኣብቲ ምውሳእ ጥራይ ገለ ወይ ገለ ሕፅር ይብላ ገለ ኣብ ብዙሕ ነገር ግን ትሪኣ ሜሪ። ዋላ ካብ ኣርቲስት ወፃኢ ዋላ ካልእ ዓይነት ሞያ ምስ ዘለዎም ሰብሲ ጥቡቕ ርክብ ትሪኤላ ገለ ምስ ዝኾነ ሰብሲ ቀልጢፋ ዓርኪ ትኾኖ፣ ቀልጢፋ ስድራ ትኾኖ። እሱ እዩ ብልጫ ናይ ሜሪ እኮ። እሱ ሕጂ ኩሉ ሰብ ደፍትዋ ቀልጢፋ ከምዚ ክስታይ ኣይኮነትን፣ ምሽ ሓፋ ወይ ገለ ከምዚ ምሻል ኣይ ዓቃባዊት ገለ ኣይኮነትን። ምስ ኩሉ ፍትሕ ዝበለት ሰብ እያ። ምስ ኩሉ እያ ስድራ ቤት ትኸይድ፣ ምስ ኩሉ ሰብ። ድሓር ኣብ ኩሉ እያ ዘላ። ኣብ ሓጎስካ ትጎየካ፣ ኣብ ፀገምካ ከዓ ትጎየካ፣ ኣብ ኩሉ ማለት እዩ። ዘላቶ ደረጃ ኣነ ተዛሪበስ ዘላቶ ደረጃ ይዓቢ ማለት እዩ። ካብዚ ኣነ ክዛረበላ ዝኽእል ማለት እዩ። ማለት ኣብ ፅቡቕ ስራሕ ኣብ ፅቡቕ ኮንዲሽን ስለ ዘላን ዝነበረትን ከምኡ ኢላ ከዓ ትቕፅል ኣላ። ሞያዊ ደረጃኣ ከዓ ብሓፈሻ ከዓ ክገልፆ ተኮይነ ካብ ንፋለጥ ማለት እዩ። ኣብ ብዙሕ ስራሕ ኢና ተራኺብና። ብቕዕቲ ተዋሳኢት እያ ሜሪ ዘይከልዓለም። ብቕዕቲ ንፍዕቲ ተዋሳኢት እያ። እሱ ስለ ዝኾነት ከዓ ስጋብ ሕጂ ኣብ ስራሕ ኣላ። ሞዴል እያ። በቲ ኣናውንስ ትገብር እያ። በቲ ሞዴላት ንኣሹ ኣዋልድ ከዓ ተዕብያ። ኣብ ኩሉ ዓይነት ናይዚ ጥበብ ጨናፍርስ ኣብ ኩሉ ፋሕ ኢላስ ትረኽባ ኢኻ። ካብተን ኣለዋ ኢልና ክንምክሓለን ንኽእል ኣብ ሃገርና ዘለዋ ካብተን እንዳ ዓብያ ዝነኣሳ እተን ማእኸሎት ደቂ ኣንስትዮ ሓንቲ ምሻሎ ካብአን ሓንቲ እያ ሜሪ። ንሜሪ ደኣ ካብዚ ዘላቶስ ስፔሻል እንታይ ድዩ? ምስ ኩሉ ዋላ እቲ ፊዚካል ኣፒራንስ ናታስ ንኩሉ እዩ ዘብህገካ ንሜሪ። ኣብ ደገ ከይዳ ናይ ኩሉ ዓይነት ተወዳዳሪት ኮይናስ ንኩሉ ነዚ ናህና ሞያ ኣዕብያ ከተፀውዖስ ደስ ዝብለና ኣነ። እሱ እየ ዝምነየላ ንሜሪ። ሞዴል ኮይና ኣብ ደገስ ካልእ ነገር ዋላ ብምውሳእ ደረጃ ሃገር ከይዳ ክትወዳደር ከምኡ ንዕቤት ጥራይ ድምነየላ። ዕድመን ጥዕናን ከዓ ምነየላ። ሜሪ ሓፍቲ እያ ምሻለ ስድራ ቤት ኢና፣ መሳርሕቲ ኢና፣ ኣብ ብዙሕ ኢና ከዓ ሰሪሕና። ኣብ ፋሚሊ ምሽ ኣሕዋት ኣለኻ ከምኡ ኢና ማለት እዩ። ልክዕ ክረዲት ትበካ፣ ልክዕ ክረዲት ናይ ሰብ ዝግብኦ እያ ትህብ። መወዳእታ ከዓ ሕጂ ሓንቲ ኣብዚ ቀረባ ግዜ ሰሪሕና ኣለና ብሓንሳእ ሓዋላ ትብል ፊልም ነዋሓ ከባቢ 25 ክፋል ገለ ገሚትናያ ኣለና። ፅቡቕ ስራሕ እዩ። ብከምኡ ዓይነት ደረጃ ንሃገር ወኪላ እውን ከምቲ ዓንቶይ ዝበልኮ ፅቡቕ ሞዴል ስለ ዝኾነት እውን ኣሎ እቲ ቃውማ ኣሎ እቲ ፊዚካላ ስለ ዘሎስ ንሜርስ ፅቡቕ ነገር እየ ድምነየላ። ከምኡ ኣብ ህይወታ ከዓ ዕድመን ጥዕናን ከዓ ምነየላ። ሜሪ ማለት ንዓይ ከምዚ ትምልላይ መጉደፎ ኣብዚ ውሽጢ ደመይ ኣትያ እንድያ። ኣብ 2011 ወይ 10 ሓንቲ ብልፅቲ ስራሕ ሰሪሕና ነርና። ሽዑ እየ ፍልጠትና ከየጉድለላ እንደ ፈሪሐ እየ ሳማ ሓወይ። ሕጂ እንታይ እያ ክብለካ ደልየ፣ ሜሪ ማለት ንዓይ ከምዚ ጨው እየ ድብላ። ጨው ሕጂ ከምኡ መበሊ እየ፣ ምክንያቱ ምናልባት ሰባት ከምዚ ንክቀባጠር ደውፀ ዘለኹ ቋንቋ ገለ መስሎም ይኸውን፣ ግን ከምኡ ኣይኮነ። ናይ ብሓቂ እየ ነግረካ ዘለኹ። ሜሪ ማለት ንዓይ ብፍላይ ኣብ ስራሕ ነቲ ኣነ ዝደልየቶስ ነቲ ኣነ ዝደልዮ ኮይናቶስ ትመፅእ። ምሽ ከምዚ ናይ ስራሕ ሲ ቅድሚ ሕጂ እውን ኣብ ገለ ኣጋጣሚ ተዛሪበ እየ ነይረ። ሜሮን ማለት ንዓይ ውድእቲ እየ ድብል ኩሉ ሻዕ። ብዛዕባ እቲ ሞዴሊስት ምዃና ኣነ ደይኮንኩ ባዕሉ እቲ ስራሕ ስለ ዝዛረብ ብዛዕባኡ ይዛረብ ነባርከ ሞያ ኣይኮነን ናተይ፣ እታ ምውሳእ እታ ሞያ እየ። ሕጂ ሜሮን ማለት ግን ከምዚ ከመይ እየ ክነግረካ እሞ ከምዚ መማቕርቲ ንብል ኢና ምሽ መማቕርቲ ንብል ከምኡ እያ ንዓይ በቃ። ሜሮን ደላቶ ህይወት ሲ በቃ ከምዚ ምሽ ኣሎ። እንድሕር ኣብ ሓንቲ ስራሕ ፀዊዕኻ እሞ ንበሎ ሳማሕ ትርዳእና ኣለኻ ምሽ? ቋንቋ እኮ እያ ድሰነላ ዘለኹ። ሕጂ ከምዚ ሜሮን ኣላ ኣብቲ ስራሕ እንድሕር ኢሎምኻስ ይምቅረካ ሰው ኢሉ። ሰው ገለ ነገር ኣለዋ ማለት እዩ። ሕጂ ደይ ትፈልጣ ኮንካ ከዓ ረኣያ። ተራ ሰብ ኮንካ እሞ ረኣያ። ኣነ ናይ ብሓቂ እየ ካብተን ቄኖ ደትሕዛ ኣዋልድ ኢለ እየ ዝፅውዓ። ማለት ከይፈተኻስ ትጥምት እሞ ቄኖ ሕዘካ። ከምኡ ዓይነት ጓል እያ ንዓይ ሜሪ፣ ውድእቲ ጓል። ብስነ ጥበብ ከዓ ባዕሉ እቲ ስነ ጥበብ ስለ ዝዛረብ ሲ እንታይ እሞ ደይ ስራሕቲ ሜሮን። ካልእ ናይ ሜሮን ድገርመን ነገር እንታይ ኣሎ? ከምዚ ንዓይሲ ከመይ እሞ ብልፅቲ እየ ድብላ ንዓይ። ኣብ ድኾነ ኣጋጣሚ እየ ድፅዋዕ ንሜሮን። ኣብ ቅድመይ ከዓ ሰብ በቃ ሕማቕ ከልዕላ ኣይክእልን እየ። ብዛዕባ ሓደ ሰብ ሽግር ዕልላ እሞ ኣነ ዕልላ ሽግር እየ ደዕልላ ዘለኹ። ነቲ ደዕልላ ዘለኹ ዕላል ሲ ኣብ ውሽጣ ከመይ ገይራ እንድዒ ተቐቢላቶ ይፈለጥኒ ትበኪ ነይራ። ትሕዘን ኣለኻ በሃለ። ዕቑቢተይ ነዚ ትብለን ዘለኻ ሰብ ኣበይ ክረኽቦ ክኽእል? ኣብ ከምዚ እንታይ ገይራትሉ ዝገይር ዋና ወዲ ዕቑቢት መልኣኽ ሰዲድካለይ። ሕጂ ብኸመይ እሞ ስነ ጥበባዊ ጥራይ ክብላ ሜሮን? ከምዚ ትግሬ እንኩላይ ዝኽእል ነይሩ ክኸውን ነይሩ ምሽ? ትግሬ ጥዑም ስለ ዝገልጽ። ሜሮን ማለት ኣብቲ ናይ መጨረሽታ ቋንቋይ ዝተወደአት ፍጥርቲ ንስነ ጥበብ ኢለ ኢለ ሓስባ። ኣብቲ ሞዴል ምዃን ሰማሓወይ ካባይ ንላዕሊ ትፈልጣ። ኣነ ሕጂ እንታይ ምበልኩ መስለካ? ከምዚ ችሮቶ ገይራ ተትዘውርስ ይመጸበቐላ ዶ ኢለ ሓስብ። ምስ ደይጸበቐላ ነገር የለን ንሜሮን። ተቆኒና ትመጻካ እሞ ዋ ተታይ ዓይነት ግርማ እዩ ትብል ሲ ወንጭራ እንድሕር መጺኣትካ ከዓ እሱ እቲ ግርማ ደይቅየር። ሕጂ ውህበታ እዩ። ነቲ ውህበታ እየ ዝዛረብ ዘለኹ። ሕጂ በዛ ኣጋጣሚ ሜራ ሓፍተይ ከዓ ነዚ ኣምላኽ ድሃበኪ ጸጋ ንኣምላኽ ኣመስግን እዩ። ኩሉ እዩ ደጸበቐላ። ክትስሕቕ ጸበቐላ፣ ክትበኪ ጸበቐላ፣ ከተጸብቕ ጸበቐላ። ኩሉ እያ ሜሪ። ማለት እሳ እያ ማለት ኣይትቐየረንን እያ ንዓይ ማለት። ኣነ በዚ ደላቶ ዕድመን ጥዕናን ጥራይ ድምነየላ ንሜሮን። ብሓንሳብ ድሰራሕናላ ኣላ ስራሕ ብዙሕ እና ሰሪሕና ሳሌም ዝረኣየ ትብል ኣላ ሓንቲ። ኩላተን እተን ኣሕዋት እየ ደቕትለን። ሽዑ እያ ሜሮን ንዓይ ከምዚ ምሽ ኣሎ ድኳ ገይራ ኣብ ልበይ ኮፍ ዝበለትሉ ግዜ ማለት እዩ። ሕዘን ኣለኻ ሕጂ ከማን ክብላ ጸኒሕና፣ እተን መሳምር ቀይርለይ ባ ረጅኖ ገይረን ገለ ክብላ ጸኒሕና። ሕጂ ባጽዕ ኢና ከይድና ክንሰርሕ። ሕጂ ከምዚ ማለት ሲ ማእከላይ እዩ ነይሩ እቲ ሙቐት። ሽዑ ክዳን ቀይራ መጽያ ሜሮን። ከምኡ ኢለካ ኣንተ ወይ ሰማዕ ወይ ክዋሳእ ከይደስ ግን ከም ሰበይሲ ክጥምታ ከምስ ቄኖ ሒዝና እዩ። ሕጂ ጽብቕቲ እያ ሜሮን። እታ ድፈትዋ ስራሕ እሳ እያ። ብዙሕ ስራሕ ጽቡቕ እየ ሰሪሐ ምስኣ ግን ብሕጂ እውን ዘይተዘርግሐ ስራሕ ኣለኒ። ሓደ ክልተ ሰለስተ ዶ ኸውን። ሜሮን ከይውሕደላ። ኣብ ህይወት ዕረፍቲ ኣሎ ኩሉ ሻዕ። የዕሪፋ ክሪኣ ከዓ ይደሊ። ምኽንያቱ ሕጂ ኣነ ንፍቕሪ ክሓታ እሞ ሕራይ ክትብለኒ ኢለ ኣይሓታን እየ። ምኽንያቱ ባዕለይ በዓል ሓዳር ኣቦ ሓሙሽተ እየ። ግን እንታይ እየ ክብለካ ደልየ፣ ንሜራ ሓፍተይ እንታይ ይብላ መስለካ? ስለ ደፍቅረክሲ እቲ ፍቕርኺ ሒዘዮ ኣብ ውሽጠይ በይነይ እንድደለኹ እተን መሳምር ናይታ ድኳ ግን ቀይርለይ፣ ረጅኖ ገይረን ኮይነን በለለይ። ኣብ ኩሉ ህይወትኪ ኣሳልጦ፣ ዕድመን ጥዕናን። በዚ ዘለኽዮ መንገዲ ተቐጺልክስ ንዓይሲ በቃ ፍልይቲ ፍጥረት ኢኺ። ካብ መልኣኽ ፈልየ ሪኣ እየ። ረጅና። ኣዊተይ ክዛረብ ማለት እዩ። ሳሚ፣ ሓንቲ ዕላል ክዕለካ ናይ ወዲ ዕቤት። ከምዚ ክብሎ ዝጸንሐ ኣቦ ሓሙሽተ ቆልዑት እዩ። ወዲ ዕቤት ብጣዕሚ እየ ድፈትዎ። ዕቤት ኣነ ዋላ ኣዝየ እየ ድፈትወካ። ብጣዕሚ ወዲ ርሻነይ ማዕረይ። ቀደምሲ ኢልካ ሓደ ዓርኩስ ካብ ደገ ደው ኢሉ ኣሎ። ሕጂ ኣታ ወዲ ዕቤት ዓርከይ ሕሰቦ እሞ 33 ዓመት ተፈላሊና ገለ ብሎ። ዋ ዓርከይ ማዕረይ፣ ምድዋልካ ከማን ናይ መን ኮይኑ ገለ ብሎ። ሕጂ ደጋጊሙሉ በቃ ኣነ ናይዚ ብምሉእ ክሕሰካ ኣለኒ ገለ ኢሉ ካብ ጀርመን ደው ኢሉ። ባ ኣታ ሰኪፍናካ ኣታ ዓርከይ ማዕረይ ገለ ኢልዎ። ሽዑ እሞ እንታይ ደኣ ክሰደልካ እየ ኢልዎስ፣ ኣነ እሞ ትፈልጥ እንዲኻ ከምዚ ካወይ ዓይነት ጫማ እንዲ ድፈቱ፣ ከምዚ ከምዚ ኣለዋ ግን ኣርማኒ ገሊአን መስለን ዝበሃላ ተናተን ማርካ ከምዚ ዓይነት እያ፣ ገለ ገለስ፣ እቲ ከምዚ ዓይነት እወ፣ እቲ ከምዚ እወ ገለ ገለስ፣ ባእ፣ ታንካ ታወዲ ዕብይቲ ስኮ ክኸብር መዓት እዩስ፣ ውይ፣ ዓርከይ ማዕረ ሽዳ ስደለይ፣ ሽዳ።